ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም እመፅእ ኣለኹ። ናይ ለማዓንቲ መደበይ ዘልዕሎ ብዝተፈላለዩ ምኽንያታት ንዝተፈላለኹም ፍቑራት ዝኸውን ሰለስተ ናይ ፆታዊ ርክብ ዓይነታት ክንሪና ነዚ መደብ ዘልዕልኩሉ ምኽንያት ብዙሓት ፍቑራት ተራሒቕኩም ፍቕርና ከመይ ጌርና ክነቕፅል ንኽእል ተራሒቕና እንዳሃለና ፆታዊ ርክብ ከመይ ክንፍፅም ንኽእል ኢልኩም ተሓቱ ብዙሓት ፍቑራት ስለ ዘለኹም እዩ። ፍቑራት ብዝተፈላለዩ ምኽንያታት ክትፈላለዩ ትኽእሉ ኢኹም። እቲ ቀዳማይ ፍቕሪ ጀሚርኩም ብዝተፈላለዩ ምኽንያታት ንኣብነት ብስራሕ ብትምህርቲ ተፈላሊኹም ናብራ ክትጅምሩ ትኽእሉ ኢኹም ዋላ ንቑሩብ ግዜ ይኹን። እቲ ካልኣይ እንሪኦ ድማ ተፈላልዮም ፍቕሪ ዝጅምሩ ኣለዉ ብስልኪ ብቪድዮ ኮታስ ብዝተፈላለዩ ናይ ሶሻል ሚድያ ተራኺቦም ንፍቕሮም ተራሒቖም ዝጅምሩ ኣለዉ። ኣብ ከምዚ ኩነታት ዘለኹም ፍቑራት ከመይ ጌርኩም ንፍቕርኹም ክተቐፅሉ ከም ትኽእሉ ክንሪኢና ከመይ ዓይነት ናይ ርሕቐት ናይ ፆታዊ ርክብ ክትፍፅሙ ከም ትኽእሉ እውን ክንሪኢና ኣብ ፍቕሪ እስካብ ዘለኹም ስምዒት ግድን ኣሎ። ንግዚኡ ናይ ፆታዊ ርክብ ስምዒትኩም ድማ በዘን ቀፂለ ዝሕብረልኩም ሰለስተ ናይ ፆታዊ ርክብ ዓይነታት ክትዕግቡ ትኽእሉ ኢኹም። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንርሕቐት ፍቕሪ ዝኸውን ናይ ፆታዊ ርክብ ዓይነት ናይ ፆታዊ ርክብ ሚሴጅ ወይ ድማ ቴክስት ንብሎ እዩ። ተፈላልዮም ወይ ድማ ተራሒቖም ዘለው ፍቑራት ሚሴጅ ከም ዝለኣኹ ይፍለጥ እዩ። ኣብዝሓ ድማ ይፈትወክየ የፍቅረክየ ዝብል ከምኡውን ብዛዕባ ላይፍ እዮም በዝሒ ፍቑራት ሚሴጅ ዝለኣኹ። ንኣብነት ስራሕ ከመይ ነይሩ ትምህርቲ ከመይ ኣሎ ወይ ድማ ቆልዑ ከመይ ኣለው ዝብል ሚሴጅ እዮም ዝለኣኹ። ኮይኑ ግና ሓቢርና ክንከውን እንተለና ንረኽቦም ከምኒ ምስዕዓም ምንኽኻእ ምትሕስሳይ ብሰንኪ ርሕቐት ከይንስእኖም ብቴክስት ክነፅብቦም እንኽእል ኢና። ንኣብነት ሰውነትኪ ናፊቑኒ ነጥዋትኪ ምንካእ ከመይ ከም ዝናፍቐኒ ጨናኺ ብጣዕሚ ናፊቑኒ ኣሎ ዝብሉ ቴክስትታት ክትፅሕፈላ ትኽእል ኢኻ። ንሳ ነዚ ክትርኢ እንተላ ካባኻ ወፃኢ ካሊእ ሓሳብ ንኸይትሓስብ ዝገብራ እዩ። ንዓኻ ዘለዋ ናፍቆት ንኽውስኽ ፍቕራ እውን ንኽውስኽ ስምዒታ ምሳኻ ኮይኑ ንኽፀንሕ ዝገብሩ እዮም። ደቂ ኣንስትዮ እውን ብተመሳሳሊ ነዚ ቴክስት ኣብ ትፅሕፋሉ ግዜ ኣብ መንጎኹም ዘሎ ምቅርራብ ኢቭን ኣብ ናይ ርሕቐት ፍቕሪ እንተሃለኹም እውን ኣብ መንጎኹም ዘሎ ምቅርራብ ንኽውስኽ ዝሕግዘኩም እዩ። ብፍላይ ስልኪ ምዕላል ንዝፈርሑ ሰባት ወይ ድማ ስልኪ ምዕላል ዝሓፍሩ ሰባት ኣለው። ነዚኦም ብሉፅ ሜላ እዩ። ስለዝኾነ እቲ ቀዳማይ ተራሒቖም ንዘለዉ ፍቑራት ዝኸውን ናይ ፆታዊ ርክብ ዓይነት ብሚሴጅ ዝግበር ናይ ፆታዊ ርክብ እዩ። ኣብ መበል ካልኣይ ንሪኦ ብዝተፈላለዩ ምኽንያታት ንዝተረሓቑ ፍቑራት ዝኸውን ናይ ፆታዊ ርክብ ዕላል ናይ ስልኪ ናይ ፆታዊ ርክብ ዕላል እዩ። ነዚ ክብል እንከለኹ ብዙሓት ሰባት ከመይ እሞ ገይረ እየ ክዕልላ ክትብሉ ትኽእሉ ኢኹም። ኮይኑ ግና ኣብ ፍቕሪን ኣብ ሓዳርን ምንም ዝሕባእ ነገር ክህሉ የብሉን በሃሊ እየ። እዚ ንሪኦ ዘለና ናይ ስልኪ ናይ ፆታዊ ርክብ ዕላል ወይ ድማ ፎን ሴክስ ንብሎ ማለት እዩ። ንዝተረሓቑ ፍቑራት ብጣዕሚ ኣድላይ እዩ። ምኽንያቱ እንታይ እዩ? ተራሒቕኩም ስለ ዘለኹም ክትተሓቋቐፉ ኣይትኽእሉን፣ ሓቢርኩም ክትድቅሱ ኣይትኽእሉን፣ ክትሰዓዓሙ ኣይትኽእሉን። ስለዚ እቲ ርሕቐትኩም ክንደየናይ ከም ዝኾነ ሕሰብ ወስኪ። ናይ ቦታ ጥራሕ ዘይኮነስ ናይ ስምዒት መርሓቕ እውን የጋጥመኩም እዩ። እዚ ድማ እዩ ናብ ካሊእ ሓሳብ ንኽትከዱ ዝገብረኩም። እዚ ንኸይኸውን ብስልኪ ኣብ ተዕልልሉ ግዜ ስራሕ ከመይ እዩ ኣበይ ኢኺ ዘለኺ እንታይ ትገብረለኺ እንታይ ትገብረለኻ ዝብሉ ዕላላት ክትዕልሉ ትኽእሉ ኢኹም። ኮይኑ ግና ነዚ ዕላል እውን ምስ ካሊእ ሰብ ክትዕልልዎ ትኽእልዎ እዩ። ምስ ኣፍቃሪትካ ወይ ድማ ምስ በዓልቲ ቤትካ ተዕልል ከም ዘለኻ ክትፈልጥ ኣለካ። ንናፍቆትካ ብስልኪ ክትገልፀላ ኣለካ። ነግዚ ክትገብር ትኽእል ድማ ናይ ፆታዊ ርክብ ዕላላት ብምዕላል እዩ። ክንሓስቦ እንተለና ክብድ ዝበለ ክመስል ይኽእል እዩ። ኮይኑ ግና ቅልል ዝበለ እዩ። ሓቢርና ክንከውን እንተለና ብእዝንና ሕሾሹኽ ንብሎ ነገር እዩ። ብዙሕ ሰብ ከመይ እዩ ዝጅመር ኢሉ ክሓትት ይኽእል እዩ። ከምዚ ዓይነት ዕላል ንዕልል ድየ ክብላ ዋላስ እንታይ እዩ ኢሎም ዝጭነቑ ሰባት ኣለዉ። ኮይኑ ግና ቅልል ዝበለ እዩ።
ፈለማ ክትገብሮ ዘለካ ንድምፅኻ ሶፍት ምግባር እዩ። እቲ ካሊእ ድማ ናይ ስራሕን ናይ ህይወትን ዕላል ክተዕልሉ እንተለኹም ተውፅኦ ድምፂ ክትጥቀም የብልካን። እዚ ናይ ፆታዊ ርክብ ስምዒት ከላዕል ዝኽእል ስለ ዘይኮነ ስለዚ ፈለማ ንድምፅኻ ሶፍት ክትገብር ኣለካ። ቀፂልኩም ንኣብነት ከም መጀመሪ ናፊክኒ ምሳይ እንተትኾንለይ ክትብል ትኽእል ኢኻ። ኣብ ጎንኺ እንተዝኸውን እንታይ ክገብረልክ ትደሊ ክትብላ እውን ትኽእል ኢኻ። እዚ ነገር እዚ ናብቲ ዋና ዕላል የእትወኩም እዩ። ናብ ስምዒት ንኽትኣቱ ይሕግዘኩም እዩ። እቲ ዕላል በዚ መንገዲ ተጀሚሩ እዩ። ቀፂልኩም ትገብርዎ ድማ ክትምልእዎ ትኽእል ኢኹም። ስለዝኾነ ፈለማ ንድምፅኹም ሶፍት ብምግባር ክትጅምሩ ኣለኩም። ካሊእ ዕላል ክተዕልሉ እንተለኹም ተውፅዎ ድምፂ ናይ ፆታዊ ርክብ ስምዒትኩም ከላዕል ስለ ዘይኽእል ፈለማ ድምፅኹም ሶፍት ክትገብርዎ ኣለኩም። በዚ መንገዲ ፍቕርኹም ስምዒትኩም ሼር ብምግባር ንናይ ርሕቐት ፍቕርኹም ክተጠናኽርዎ ትኽእል ኢኹም። ኣብ መበል ሳልሳይን ናይ መወዳእታ ንሪኦ ኣብ ናይ ርሕቐት ፍቕሪ ዘለኹም ከፕልስ ወይ ድማ ፍቑራት ዝኸውን ናይ ፆታዊ ርክብ ዓይነት ድማ ናይ ስልኪ ቪድዮ ዕላል እዩ። ኮይኑ ግና ነዚ ክትፍፅምዎ እንተለኹም ክትጥንቀቑ ኣለኩም። ብፍላይ ብስልኪ ርክብ ዝጀመርኩም ብኣካል ዘይተፋለጡ ፍቑራት ነዚ ክትፍፅምዎ ኣይሕበርን። ኮይኑ ግና ብሓባር ነርኩም ኣብ ሓዳር ነርኩም ብዝተፈላለዩ ምኽንያታት ዝተፈላለኹም ወይ ድማ ዝተረሓቕኩም ፍቑራት እንተኮይንኩም ዝበለፀ ተመራፂ እዩ። ምክንያቱ እንታይ እዩ? ሓደጋታት ክህልዎ ስለ ዝኽእል እዩ። እዚ ሜተድ እዚ ዝበለፀ ኮምፎርት ዝህበና ኣበይ ቦታ ከም ዘላ ኣበይ ቦታ ከም ዘሎ እንዳተረኣኣኹም ምዕላል ዝበለፀ ይገብሮ። ብተወሳኺ ንምርኣይ ዘለኩም ምንፍፋቕ ክተርእዩ ዘሕግዘኩም ስለ ዝኾነ እዩ። ብድምፂ ጥራሕ ካብ ትዕልሉ ነታ ዝናፍቐትካ በዓልቲ ቤትካ ወይ ድማ ኣፍቃሪትካ ብቪድዮ እንተተዕልላ ዝበለፀ ይምረፅ። እዚ እውን ፀጥ ዝበለ ቦታ ዝደሊ እዩ። ብዘይ ምህፃፅ ምሸት ክትራኸቡ እንተለኹም ትኾንዎ ንምዃን ክትዳለዉ ኣለኩም። ከም ዝቕድም ኢለ ዝሓበርኩልኩም እውን ስሎውሊ ክተዕልሉ ኣለኩም። ሶፍት ድምፂ ክትጥቀሙ ኣለኩም። ናይ ፆታዊ ርክብ ስምዒትኩም ንምልዓል ስለ ዝሕግዘኩም እዩ። ስለዝኾነ ብቪድዮ ክትዕልሉ እንተለኹም ሓቢርኩም ከም ዘለኹም ኢማጅን ብምግባር ክትፍፅምዎ ኣለኩም። ሓቢርኩም ክትኮኑ እንተለኹም ትኾንዎ ጥራሕ ነብስኹም ወፂኹም እንዳተሰዓዓምኩም እንዳተሓሳሰኹም ትፍፅምዎ ነገራት ክትፍፅሙ ኣለኩም። ኮይኑ ግና ነዚ ናይ ስልኪ ናይ ቪድዮ ዕላል ክትዕልሉ እንተለኹም ክትጥንቀቑ ኣለኩም። ከም ተቐድመ ኢለ ዝሓበርኩልኩም ኣብ ናይ ፍቕሪ ኣብ ናይ ሓዳር ህይወት ዝነበርኩም ብዝተፈላለዩ ምኽንያታት ዝተረሓቕኩም ፍቑራት ነዚ ቪድዮ ተትጥቀምሉ ይምረፅ። ገና ብኣካል ዘይተፋለጡ ጀመርቲ ፍቑራት እንተኮይንኩም ነዚ ናይ ስልኪ ናይ ቪድዮ ዕላል ክትፍፅሙ የብልኩምን። ምክንያቱ እንታይ እዩ? ብፍላይ ኣብ ስዑዲ ትርከባ ኣሕዋትና በዚ ነገር እዚ ትጉዳእ ኣለኽን ይኽን ጥራሕ ነብስኺ ቪድዮታት ስእልታት ትሰድሉ ናይ ርሕቐት ኣፍቃሪ ክህልወኪ ይኽእል እዩ። እዚ ኣፍቃሪኺ ግና ብኣካል ዘይትፈልጥዮ ብሶሻል ሚድያ ዝረኸብክዮ ክኸውን የብሉን። ምክንያቱ እንታይ እዩ? ነዚ ቪድዮ ወይ ድማ ነዚ ፎቶ ከም ናይ ገንዘብ መርከቢ መፈራርሒ ክጥቀመሉ ስለ ዝኽእል እዩ። ብዙሓት ደቂ ኣንስትዮ ኣሕዋትና እውን በዚ ነገር እዚ ይጉዳኣ ስለ ዘለዋ ብኣካል ዘይትፈልጥዮ ቅድሚ ሕዚ ሓቢርክዮ ዘይነበርክ ኣፍቃሪኺ ከምዚ ዓይነት ቪድዮ ወይ ድማ ስእልታት ክትሰድሉ የብልክን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ሪኢቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቀኒየለይ።